ከመይ ኣለኹም? ደሓን ዶ ኣለኹም? ሰላም ክትህሉ በዓልቲ ምሉእ ተስፋ እየ። እሞ ሎማዓንቲ ተራኺብና ዘለና ከዓኒ ብምኽንያት በዓል ፋሲጋ። ፋሲጋ ኩሉ ግዜ ዓመት ንጽበዮ፣ 50 መዓልቲ ከኣ ንጾመሉ ማለት እዩ። ጾምና ከዓኒ ንሰግደሉ፣ ጸሎት ንገብረሉ፣ ንኹሉ ነገር ሰላም ከውርደልና፣ ንዝሓመመ ክምሕረልና፣ ንዝጠመየ እውን እኽለ ማይ፣ ንዝሓመመ ምሕረት፣ ንዝሞቱ እውን መንግስተ ሰማይ፣ ንኹሉ በቃ ንኹሉ ጸሎት ንገብረላ ግዜ እያ። ጽቡቅ ከኣ ሓሊፉ ማለት እዩ። ስለዚ ብሩኽ በዓል ፋሲጋ ንኹሉ ኣማኒ ክርስትና ማለት እዩ። ብሩኽ በዓል ፋሲጋ፣ ሰላምን ጥዕናን ቅሳነትን ዘለዎ ዓመት ከኣ ይግበረልና። ስለዚ ሕጂ እንታይ ክገብር እየ ማለት እዩ? ምሳኹም ኮይነ ምሳሕ ክቐርብ እየ። ኣጋይሽ ኣለውኒ፣ ምሳኹም ኮይነ ምሳሕ ክቐርብ እየ። ስለዚ ምሳይ ጽንሑ፣ ጀሚረ እስካብ ዝውድእ ምሳይ ጽንሑ። ሓደ ካብኡ ንሀለኩም ከርእየኩም እየ። እቲ ሕጂ ዝቕርቦ ንሀለ ደርሆ ንሀለ። ኩሉ ግዜ ደርሆ ንሀለ። ኣብዚ ከዓኒ ናይ በጊዕ ንሀለ። ኣብዚ ከዓ ድሎት ንሀለ። ኩሉ ግዜ ምስ ኣውደ ዓመት ክኸውን ከሎ ድሎት ክህሉ ከሎ እዩ ደስ ዝብለካ እሞኒ ኩሉ ንሀለ። እንጀራ እውን ንሀለ። ረእይዎ፣ ብጣዕሚ ደስ ዝብል እንጀራ። ስለዚ ሕጂ ክንቅርቦ ኢና። ሕጂ ክንቅርቦ ኢና። ከም ዝበልኩኹም መኣዲ ክንቅርብ ኢና። ኣጋይሽ ከኣ ኣለዉና፣ ክቡራት ኣጋይሽ። እሞ ክቡራት ስድራና፣ ኩሉ ግዜ ፋሲጋ ክኸውን ከሎ ንሕና ኣብ ስደት ስለ ዘለና፣ ኣብ ስደት ከኣ ኩሉ ግዜ ምትሕቑቋፍን ምትሕግጋዝን ምትሕልላይን ክህልወና እቲ ዝበለጸ እዩ። ሓደ ካብቲ ባህልና እዩ ከኣኒ፣ ምንጋር እውን ኣየድልን ማለት እዩ። ምኽንያቱ ከምኡ መበልየ ኣብ ከባቢና ዘለዉ ፋሚሊ ዘይብሎም፣ ስድራ ቤት ዘይብሎም፣ ኣብ ዝኸድዎ ቦታ ዘይብሎም ብርግጽ ኣለዉ፣ ናይ ኩልና ኣብ ከባቢና ማለት እዩ። ብዝተኻእለና መጠን ግን ኣብ ከባቢና ዘለዉ ዓዲምና ምሳና ክሕጎሱ ነቲ ኣውደ ኣመት መዓልቲ ዝበለጸ እዩ እሞ፣ እንደገና ከዓ ሰናይ ተግባር እዩ፣ ኣምላኽ ዝፈትዎ እዩ። ንዓኻ እውን ንሕልናኻ ዘሐጉሰካን ዘቕስነካን እዩ። ኣብ ዓድና ኩሉ ግዜ ኣሎ፣ ንግደት ኣሎ። ከምኡ ንሕሰቦ ደሓን ከም ንግደት። ንግደት ሕጂ ካብ ከባቢ ይነግድ ሰብ እሞ ኩልኻ ተማቒልካ ተማቒልካ ገዛኻ ትወስዶም ማለት እዩ። ምሳኻ ከዓ ጽቡቕ ካብቲ ዝቐረብካዮ ሽሻይ ይቋደሱ ማለት እዩ። ስለዚ ከምኡ ንሕሰቦ ኣብ ስደት ከኣኒ ካልእ ዝኣኻኽብ የብልናን። ነንሓድሓድና ንተኣኻኸብ፣ ነንሓድሓድና ንተሓቋቆፍ፣ ኩሉ ነገር ገዲፍና ፍቕሪ ንዝራእ ኣብ ኩልና ማለት እዩ። ሓወይ ሓብተይ ከዓ ንበሃሃል፣ ንዝደኸመ ሓውና ነተስእ። ስለዚ ዘረባ ከየብዝሓልኩም፣ ኣጋይሽ ኣለውና ሎማዓንቲ፣ ኣጋይሽ ኣለውና። ኩሉ ግዜ ኣጋይሽ ግን ሓፋራት እዮም፣ ናብ ካሜራ ቀልጢፎም ኣይቀርቡን እዮም። ስለዚ መኣዲ ክንቅርብ ኢና። ምስ ፋሚሊኹም ዘየለኹም፣ ምስ ፋሚሊኹም የተኣኻኸብኩም ኣምላኽ፣ ከምዚ ጌርኩም መኣዲ ምስ ወለድኹም ኮፍ ኢልኩም ትበልዕሉ መዓልቲ ይሃበኩም ፈጣሪ። ስለዚ መኣዲ ክንቅርብ ኢና። ንህለ እንጀራ፣ እንጀራ ጣፍ ናይ ጥዕና ማለት እዩ። ቪድዮ ሰሪሐልኩም ነይረ። ናይ ጥዕና እዩ፣ ቪድዮ ሰሪሐልኩም ነይረ እየ። እንዳወሰኽና ንበልዕ። ሕጂ መጀመርያ እዚኣ ድሎት ንገብር ኢና። እዚ እንታይ ይበሃል? እዚ ኣግጅፍ ኣግጅፍ ኣቢልካ ኣብ ዱለት ትቕርቦስ እንታይ ይበሃል? ኣብ መወዳእታ ቁርፅ ቁርፅ ኣቢልካ ግጅፍ ኣግጅፍ ኣቢልካ ትብሎ ማለት እዩ። ሕጂ ደርሆ ክንፀብሕ ኢና። ይቕሬታ፣ ኣፍኩም ማይ መልኣኩም ኣሎ፣ ይርድኣኒ። እዚኣ ኩሉ ግዜ ንኽቡር ጋሻ ትወሃብ ማለት እዩ። ንህልት። ኦኬ፣ ካብዚኣ ናይ በጊዕ ኸዓ እዚኣ ናይ በጊዕ ኸዓ ክንፀብሓ ኢና። ኩሉ ግዜ ምድግጋም ከይኮነኩም እምበር፣ እዚኣ ሓፃር፣ ኣሚን፣ ያ፣ እዚኣ ናይ ክቡር ጋሻ እያ ኩሉ ግዜ። እዚኣ ኸዓ ሓኸለ ንኻልእ ክቡር ጋሻ እውን። ከመይ ክውስኽ ነብለሉ። ስለዚ ናይ ሎማዓንቲ መኣድና እዚ ኸዓ ቁርፅ ነብሎ። እሞ ናይ ሎማዓንቲ መኣድና ንህለትኩም ከምዚኣ ትመስል። ንስኹም ከዓኒ ከምዚ ናህና ጽቡቕ ውዒልናያ ዘለና፣ ጽቡቕ ውዒልኩም ክትኮኑ ተስፋ ይገብር። እሞ መኣድና ንህለኩም ከምዚ ይመስል። ኣይ ኖው ይርዳኣኒ እዩ፣ ኣፍኩም ማይ መሊእኩም ኣሎ። ይቕሬታ፣ ከምኡ ክገብረኩም ኢለ ኣይኮንኩን። ኣይ ሆፕ ከዓኒ ኣብ ከከባቢኹም ዘሎ ተኣኻኺብኩም ክትውዕሉ ከዓ ተስፋ ይገብር። ክሳብ ናብ ወለድኹም ተኣኻኺብኩም ምስ ወለድኹም ከምዚ ጌርኩም መኣዲ ተቐሪብኩም ትበልዕሉ መዓልቲ ከዓ እግዚኣብሔር ኣምላኽ የሕፅሮን የቕርቦን። ናይ ሓጎስ፣ ናይ ሰላም፣ ናይ ፍቕሪ፣ ናይ ምትእኽኻብ ዓመትን፣ በቃ ናይ ሰላም፣ በቃ ቀንዲ ነገር ናይ ሰላምን ናይ ፍቕርን ናይ ምትሕቋፍን ዓመት ይግበረልና ንኹልና። ብፍላይ ብፍላይ ከዓ ኣብ ስደት ዘለና ማለት እዩ። ንኹሉ ኣማኒ ክርስትና ከዓ ደጋጊመ ደጋጊመ ብሩኽ በዓል ፋሲጋ ይግበረልና። ናይ ሰላምን ናይ ቅሳነትን ናይ ሓጎስን ዓመት ይግበረልና። ዘረባ ከየብዝሓልኩም፣ ኣጋይሽ ከዓ ኣለውና፣ ኣጋይሽ ይፅበዩ ኣለዉ። ስለዚ ነዛ ካሜራ ከዓ ምድፋር ኣብዮማ ከምታ ዝበልኩኹም፣ ናይ ሰላምን ናይ ቅሳነትን ናይ ሓጎስን ዓመትን ናይ ምትእኽኻብን ይግበረልና። ንጀምር መኣድና። ርሑስ በዓል ፋሲጋ ንኹሉ ኣማኒ ክርስትና፣ ኣብ ውሽጢ ኤርትራን ኣብ ደገን ዘሎ ንኹሉ ብሓባር ማለት እዩ። እንቋዕ ኣብፀሓና ናብ ብሩኽ ፋሲግኡ። ስለዚ ሓደሽቲ እንተኾንኩም ከዓ ሳብስክራይብ ግበሩ። እዚ ስራሕና እንድሕር ዳ ትፈትውዎ ኮንኩም፣ ብቐልጢፉ ክመፃኩም ክትርኢና ማለት እየ፣ ምስ ወደይ ማለት እዩ። ኣብቲ ናተይ ዌብሳይት ኣቲኹም ከዓ ረኣይዎ፣ ምርኣይ እውን ይሕግዘኒ እዩ። መጎጎ ከዓ ኣለኩም፣ ቀሪበን እንዳ ክወድኣ እምበረይ፣ መጎጎ ከዓ ኣለኩም። ብጣዕሚ ፅቡቕ መጎጎ፣ ብጣዕሚ ፅቡቕ። ካልእ እውን ኣለኩም፣ ሽሮ በርበረ፣ ጠስሚ፣ ቀመም፣ ማሕዘል፣ ስፈታት ኣሎ፣ ከምዚ ዘማዕርግ ንባህልና። ብዙሕ ነገር ኣለኩም፣ ከየትርፈኩም። ኣቲኹም ረኣይዎ፣ ርኢኹም ከኣ ዘድልየኩም ግዝኡ። ካልእ ግዜ ብኻልእ ትሕዝቶ ስጋብ ንራኸብ፣ ሰላምን ጥዕናን ቅሳነትን ንዓኹም። ቻው።